በስመ ስላሴ በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ጥቅምቲ ዕለት 25 ናይ ቅዱስ መርቆሬዎስ በረከቱ ይሕደረና ወርሓዊ በዓል እዩ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ከዝድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ እመብርሃን ኣደይ ልሳን አንደበት ኩነኒ። ጥቅምቲ 25 ናይ ሰማዕትነት ገድሎም በቃል ተዛሪብና ክንፍጽሞ ዘይንኽእል ብጣዕሚ ዝኸበሩ ቅዱሳን አቦታትና አቡነ አቢብን አቡነ እቡለይን ናይ ዕረፍቲ በዓል እዩ። ከምኡውን ሎሚ ምስ አብዑር ተጸሚዶም ሰማዕትነት ዝተቐበሉ ኢትዮጵያዊ አቡነ ህፃን ሞዓ ቃል ኪዳን ዝተቐበሉሉ ዕለት እዩ። ከምኡውን ሎሚ ናይ ሰማዕት ናይ ቅዱስ የልዮስ ናይ ስጋኡ ፍልሰት ዝተኸናወነሉ ቤተ ክርስቲያኑ ዝኸበረትሉ ዕለት እዩ። በረከቶም ይሕደረና አሜን። አቡነ ህፃን ሞዓ አቦኦም አርኬሌድስ አዲኦም ትቤ ጽዮን ይበሃሉ። ዝተወልደሉ ጥሪ 25 እዩ። አቡነ ህፃን ሞዓ ምስ በዓል አቡነ ተክለ ሃይማኖት ናይ ስጋ ዝምድና ኣለዎም። እዚ ድማ አቦኦም አርኬሌድስን ጸጋ ዘአብን ይሕዋት እዮም። ጸጋ ዘአብ አቦኦም ንአቡነ ተክለ ሃይማኖት ማለት እዩ። አርኬሌድስ ድማ ንአቡነ ህፃን ሞዓ አቦኦም ማለት ይሕዋት እዮም። አርኬሌድስን ጸጋ ዘአብን ካልኦት 4 ይሕዋት ኣለዎም። ንሳቶም ድማ እንድርያስ፣ ዘር አብርሃም፣ ቀሺ ዮናስን ቀሺ ዮሃንስን እዮም። አርኬሌድስን ንህፃን ሞዓ ወለደ። ጸጋ ዘአብ ንአቡነ ተክለ ሃይማኖት ወለደ። እንድርያስ ንአቡነ ሳሙኤል ዘወገግ፣ ዘር አብርሃም ንዓብይ አኖሬዎስ፣ ቀሺ ዮሃንስ ድማ ንገላውዲዮስን ንናይ ፈጠጋሩ ማትያስን፣ ቀሺ ዮሃንስ ድማ ንዜና ማርቆስ ወለደ። እዞም ዝኸበሩ ቅዱሳን አቦታትና ብወገን አዲኦም እንተኾነ ከምኡ ብዝምድና ዝተቋረኑ እዮም። አቡነ ህፃን ሞዓ ብኻልእ ስሞም ህፃን ዘደብረ በግዕ ተባሂሎም ድማ ይጽውዑ እዮም። እዚ ድማ ንገዳም ደብረ በግዕ ዝተመስረቱ ንሶም ስለ ዝኾኑ እዩ። እዞም ጻድቕ ካብ ውሽጢ 47 ናይቶም ቀዳሞት ቅዱሳን ሃገርና ሓደ እዮም። ኣብ መንዝን ኣብ ተጉለትን ዝርከቡ ዓበይቲ ገዳማት መብዛሕቲኦም ዝመስረትዎ አቡነ ህፃን ሞዓ እዮም። እዞም ጻድቕ ብምኽንያት ክፍኣት ወረን ሴራን ምስ ብዕራይ ተጸሚዶም ሰማዕትነት ዝተቐበሉ አቦ እዮም። ምስ ብዕራይ ክሕረሱ ውዒሎም ብጣዕሚ ምስ ደኸሞም ብሓይሊ ዘተንፍስዎ እታ ምድሪ ክሳብ ሎሚ ልክዕ ከም ሰብ ዝመውቕ እስትንፋስ ተውፅእ ኣላ። ንሱ ድማ ብናይዞም ጻድቅ እስትንፋስ ኣምሳል ካብ ውሽጢ መሬት ዝወፅእ እስትንፋስ ንሕማም ኣስም መድሓኒት ኮይኑ ንብዙሓት እናፈወሰ ይርከብ። ገዳሞም ካብ ከተማ ደብረ ብርሃን ብእግሪ ናይ 2 ሰዓት መንገዲ ርሕቐት ይርከብ። እዚ ድማ ኣብ ጥቓ ገዳም ወይንየ ተክለ ሃይማኖት እዩ። እዞም ጻድቕ ጥሪ 25 ልደቶም ጥቅምቲ 25 በዘለማዓንቲ ከዓ ቃል ኪዳን ዝተቐበሉሉ ዕለት ክኸውን ከሎ ሓምሌ 25 ድማ ዕረፍቶም እዩ። ካብ ቃል ኪዳኖም በረከት ይኽፈለና ብጸሎቶም ይምሓረና አሜን ለይኩን። አቡነ አቢብ ቡላ ንልዕሊ 10 ጊዜ ሞይቱ ዝተንስአ ብግሩም ገድሊ ኣምላኾም ዝሐጉሱ ናይ ቅዱስ አቦና ታሪኽ ካብ በረከቶም ንምስታፍ መዓንጣና ተዓጢቕና 3 ጊዜ አምላከ አቡነ አቢብ መሓረና፣ አምላከ አቡነ አቢብ መሓረነ፣ አምላከ አቡነ አቢብ መሓረኒ ኢልና ከይሰገድና ኣይንወዓል። አባ ቡላ ዘተሰመ አቡነ አቢብ አብኡ አብርሃም አዲኡ ሃሪክ ካብ ሃገር ሮሜ ሉፌ ካብ እትበሃል አውራጃ እዮም። ኣብ ዘመኖም ከሓዲ ንጉስ መክስሚያኖስ ኣብ ልዕሊ ክርስቲያን ብዙሕ መከራ ስለ ዘምፀአ ስደት ኮይኑ ስለ ዝነበረ እዞም ቅዱሳን አብርሃምን ሃሬክን ኣብ ስደት ብዙሕ ዘመን ነበሩ።
ቆልዓ ድማ ስለ ዘይነበሮም ዝተባረኸ ቆልዓ ምእንቲ ክህቦም ብጾም ብጸሎት ተወሲኖም ንእግዚአብሔር ለመንዎ። ዝተኣዘዘ መልአክ ድማ ብራእይ ተገሊጽሎም ፍረ ዝመልአ ዘለላ ሃቦም። ኣባ ቡላ ኣብ ዝተጸንሰ ግዜ ኣብ ጥቓ ገዝኦም ዓባይ ገረብ ዛፍ በቖለት እሞ ኣብቲ ቆጽሊ ድማ ብቋንቋ ሮማይስጥ ቡላ ናይ እግዚኣብሔር ኣገልጋሊ ኣብ ጽዮን ሓዲሩ ዝነብር ናይ ያዕቆብ ፈጣሪ ዘኽበሮ ዝብል ጽሑፍ ነበረ። እቲ ህፃን ድማ ኣብ ዝተወልደ ግዜ ብግዜኡ በቲ ዝነበረ ናይ ክርስቲያን ስደትን ናይ ኣብያተ ክርስቲያናት ምዕፃውን ናይ ክርስትና ጥምቀት ከየጥመቕዎ 1 ዓመት ጸንሑ። ነገር ግን ናይ ብርሃን ኣደ እመቤትና መብርሃን ወላዲተ ኣምላክ ንናይ ሮሜ ሊቀ ጳጳሳት ንሰለባ ስትሪዮስ ተገሊጻ ናብ ቤት አብርሃም ከይዱ ነቲ ህፃን ምእንቲ ከጥምቆ ኣዘዘቶ። ንሱ ድማ ከይዱ ምስ ኣጥምቆ ስሙ ቡላ ኢሉ ሰየሞ። አብርሃምን ሃሬክን ድማ ኣብ ጥቓ ቤቶም ኣብ ዘላ ቆጽሊ ቡላ ናይ እግዚኣብሔር ኣገልጋሊ ኣብ ጽዮን ድማ ሓዲሩ ናይ ዝነብር ናይ ያዕቆብ ፈጣሪ ዘኽብሮ ዝብል ጽሑፍ ተጻሒፉ ከም ዝነበረ ነቲ ሊቀ ጳጳሳት ከይነገርዎ ንሱ ባዕሉ ነቲ ህፃን ቡላ ኢሉ ስለ ዝሰየሞ ኣደነቑ። እቲ ሊቀ ጳጳሳት ድማ ኣብ ጸለየ ግዜ ናይ ቁርባን ሕብስትን ወይኒ ዝመልአ ጽዋዕን ካብ ሰማይ ወረደ። ንሱ ድማ ቀዲሱ ቅዱስ ስጋኡን ክቡር ደሙን ምስቲ ህፃን ኣቐበሎም። በቲ ግዜቲ ድማ ህፃን ወዲ 1 ዓመት ከሎ ናይ ስላሴ ሓድነትን ሰለስትነትን ተዛረበ። ነዚ ኣብ ሰምዑ ግዜ ድማ ካብ ዝጠብዩ ህፃናት አንደበት ምስጋና ዝቐረበ ብባህሪኡ ምስጉን ዝኾነ ንእግዚአብሔር ኣመስገንዎ። ድሕሪኡ ኣቦኡን ኣዲኡን ንኣብርሃምን ሃሬክን ብሞት ስለ ዝዓረፉ ህፃን ቡላ ንበይኑ ተረፈ። 10 ዓመት ኣብ ዝኾነ ግዜ ንጣዖት ስገዱ ዝብል ኣዋጅ ዝእዝዝ ከሓዲ መኮንን መጸ። ቅዱስ ቡላ ድማ ነዚ ኣብ ሰምዐ ግዜ ናብቲ መኮንን ከይዱ ንዝረኸሱ ኣማልኽቱ ረገሞም። እቲ መኮንን ድማ ናይዚ ህፃን ብኣካል ምእናስ ርእዩ ኣደነቐ። ምንኣስ ማለት ይቕረታ። ብኣካል ምንኣስ ርእዩ ኣደነቐ። ነዚ ደጊሙ ምእንቲ ከይዛረብ ብቁጣዓ እኳ እንተኣፈራርሖ እዚ ህፃን ግን ደጊሙ ዘለፎ። እቲ መኮንን ድማ በዚ ብጣዕሚ ተቆጢዑ ብዓቢ ሽንካራት ኣሸንኪሩ ንስጋኡ ዝነጣጥቆ ዘቕስሎ ንቆርበቱ ድማ ካብ የዕጽምቱ ኣግፈፎ ንእግሩን ኣእዳውን ድማ ብመጋዝ ይህረሞ። ናብ ውሽጢ መንኮራኩር እውን የእተዎ። ነገር ግን ዝተኣዘዘ መልአኽ ንቅዱስ ቡላ ካብ ኩሉ መከራኡ የጸናንዖን ካብ ሕማሙ ድማ ይፍውሶን ስለ ዝነበረ ክመውት ኣይከኣለን። ደጊሙ ድማ እቲ መኮንን ናይዚ ህፃን ሰውነት ኣሲሮም ኣብ ልዕሊ መሬት ምእንቲ ክጎትዎ ኣዘዘ። ሕጂ እውን መልአክ ቅዱስ ሚካኤል መጺኡ ኣድሓኖ። ብዘይ ዝኾነ ጉድኣት ፍጹም ናብ ጥዕንኡ ተመልሰ። ቅዱስ ቡላ ድማ ደጊሙ ናብ ካልእ ከሓዲ መኮንን ከይዱ ንዑ እውን ንኣምልኾ ጣዖቱ ገሰጾ። እቲ ከሓዲ መኮንን ብዙሕ ምሳሳቀዮ ሚያዝያ 18 ንርእሱ ብሰይፍ ኣቑረጾ። ነገር ግን ሕጂ እውን ናይ ዘወትር ሓላዊኡ ሊቀ መላእክት ቅዱስ ሚካኤል ካብ ሰማይ ወሪዱ ንቅዱስ ቡላ ካብ ሞት ኣተንስኦ። ናብ ሓደ ገዳሙ ድማ ወሲዱ ናይ ምንኩስና ልብስን ኣስኬማን ብመስቀል ምልክት ኣልወሶ እሞ ምስ ሓድነት ቅዱሳን ጻድቃን ምእንቲ ክትከውን እግዚአብሔር ኣዚዝካ ኣሎ በሎ። ኣባ ቡላ ድማ ናብ ሓንቲ ደረቕ ጎቦ ደይቡ ብዓቢ ተጋድሎ ክነብር ጀመረ። ኣብዚ ጎቦ ድማ ብተጋድሎ እንዳነበረ ከሎ ናይ መድሃኒ ዓለም መከራ መስቀሉ ብምሕሳብ ናይ ነዊሕ ዕንጨይቲ ደይቡ ካብኡ ንነብሱ ናብ ታሕቲ ኩሉ ግዜ ይውርውር ነበረ፣ ይጸድፍ ማለት እዩ። ሓደ መዓልቲ ድማ ካብ ሓደ ነዊሕ ገረብ ኣብ ዝተወርወረ ግዜ ሰይጣን ስለ ዝበርትዖ ቆተሎ። ነገር ግን ጎይታና ተገሊጹ ካብ ሞት ኣተንስኡ ካብ ለሙስ ስምካ ቡላ ኣይኹን ንብዙሓት ኣቦ ክትከውን ስለ ዝኾንካ ኣቢብ ተባሂልካ ተጸዋዕ በሎ። ድሕሪኡ ንኣቦና ናይ ጎይታና ፍቕሪ ኣብ ውሽጦም ከም እሳት ስለ ዝነደደ ብዙሕ ግዜ መከራኡ ብምሕሳብ ንገጾም እንዳጸፍዑ ስጋኦም ተቆራሪሱ ክሳብ ዝወድቕ ንሕቆኦም 700 ግዜ እንዳገረፉ ነበሩ። ጎይታና ድማ ኩሉ ግዜ ካብ ቁስሎም
ይፍውሶም ነበረ። ንኣቦና ድማ ኣብ ዕለተ ሰንበት ይግለጸሎም ነበረ። ምስ እመቤትና ህፃን ኮይኑ ኣብ ካልእ ግዜ ድማ ኣይሁድ ሒዞሞ ከለውን መከራ እንዳጽንዑልን ከለው ይግለጸሎም ነበረ። ስለዚ ድማ ኣቡነ አቢብ ከይበልዑን ከይሰትዩን 42 ዓመት ተቐመጡ። ደጊሞም ድማ ናላቸው ወይ ከዓ መንበስብስቶም ፈሲሱ ክሳብ ዝውዳእ 1 ዓመት ብርእሶም ተዘቕዚቖም ነበሩ። ቅርቅርቶም ማለት እዩ። ኣብ ሓደ ዕለት ድማ ናይ ጎይታና መከራ ሓሲቦም ሴፍ ኣምፂኦም ነቲ ስሕለት ናብ ላዕሊ ኣቑሞም ብኣንጻሩ ምስ ተኸልዎ ናብ ሓደ ነዊሕ ገረብ ደይቦም ናብቲ ልዕሊ ሴፍ ወዲቖም ሞቱ። እመቤትና ቅድስቲ ድንግል ማርያም ድማ ምስ እልፍ ኣላፋት ቅዱሳን መላእኽቲ መፂያ ፈታውየይን ፈታዊ ወደይን ኦ አቢብ ሰላምታ ንዓኻ ይኹን በለቶም። በዚ ግዜ ካብ በድኖም ቃል ወፂኡ ናይ ሰማይን ናይ ምድርን ንግስቲ እመቤተይ ሰላምታ ይግባኣኪ በላ። እመቤትና ድማ ብዝኸበረ ኣእዳዋ ዳህሰሰቶም እሞ ካብ ሞታ ተንስአቶም። ድሕሪኡ ኣቦና ኣብዚ ዓለም ዝነብርሉ ዕድሚኦም ኣብ ዝተወድአ ግዜ ጎይታና ፍሉይ ዝኾነ ኣኽሊላትን ብሩህ ኣልባሳትን ሒዙ መፂኡ ተገለጸሎም እሞ ኦ ፍትወይ አቢብ ናብ ዘይውዳእ ሓጎስ ደስታ ደስ ምእንቲ ክብለካ ናባይ ክወስደካ መጻኹ። ስምካ ንዝጽውዑ በዓልካ ንዝገብሩ ኣነ ሓጢኣቶም ከም ዝሓድገሎም ብርእሰይ መሓልኩልካ። ወይ ድማ ብስምካ ንዝዓረቐ ዘልብስ ንዝጠመየ ዘጽግብ ንዝጸምአ ዘስቲ ናይ ገድልኻ መጽሓፍ ዘጽሕፍ ዘንብብ ዝሰምዕ ብጸሎትካ ድማ ንዝኣመኑ ክሳብ 10 ትውልዲ ክምሕሮም እየ ዝብል ድንቂ ቃል ኪዳን ሃቦም እሞ ሓቒፉ ምስዓሞም ቅድስቲ ነፍሶም ካብ ስጋኦም ተፈልየት። ናይ መላእኽቲ ዝማሬ እንዳስምዖም ኣብ ደረቱ ሓቒፉ ናብ ሰማያዊት ኢየሩሳሌም ወሰዶም። ንኣቡነ አቢብ በረከቶም ይሕደረና ብጸሎቶም ይመሓረና አሜን። ኣምላከ ኣቡነ አቢብ መሓረነ፣ ኣምላከ ኣቡነ አቢብ መሓረኒ፣ ኣምላከ ኣቡነ አቢብ መሓረና አሜን። በረከቶም ይሕደረና። ሰማዕት ቅዱስ የልዮስ ከምኡውን እዚ ቅዱስ ኣቅፋሓስ ካብ ትበሃል ዓዲ ዝተረኽበ ሰማዕት ክኸውን ከሎ ብናይ ጎይታና ትእዛዝ ናይ ቅዱሳን ሰማዕታት ዓጽሚ ክእክብ ገድሎም ክጽሕፍ ስጋኦም ገኒዙ ናብ ብቢ ሃገሩ ምእንቲ ክልእኽ ዝተመርጸ እዩ። እግዚአብሔር ኣብ ልዕሊ ክሓርቲ መኳንንቲ ናይ ልቢ ዕውረት ስለ ዘውረደሎም ንሶም ናይ ገድሎም ናይ ሰማዕታት ዓጽሚ ቅዱስ የልዮስ እንዳኣከበ ናብ በቢ ሃገሮም እንዳኽበረ ክልእኽን ከቐምጥን ከሎ እቶም መኳንንቲ ወላሓንቲ ኣይዛረቡን ነበሩ። ንቅዱስ የልዮስ ጽሕፈት ዝፈልጡን ዝጽሕፉን 300 ኣገልገልቲ ስለ ዝነበርዎ ናይ ሰማዕታት ገድሊ እንዳተኸታተሉ ይጽሕፍሉ ነበሩ። ንሱ ድማ ኣብ ስቃይ ንዘለዉ ሰማዕታት የገልግሎም ነበረ። ቁስሎም ይጸርገሎም። እቶም ሰማዕታት ድማ ምስ መረቕዎ ንስኻ እውን ስለ ጎይታና ኢየሱስ ክርስቶስ ስም ደምካ ክፈስስ እዩ፣ ምስ ቅዱሳን ሰማዕታት ከዓ ክትቆጸር ኢኻ እንዳበሉ ትንቢት ይነግርዎ ነበሩ። ናይ ዲዮቅልጥያኖስ ናይ ግዝኣት ዘመኑ ኣብ ዝተፈጸመ ግዜ ድማ እቶም ሰማዕታት ስለ ቅዱስ የልዮስ ዝተዛረብዎ ትንቢት ምእንቲ ክፍጸም ግዚኡ በጽሐ። ጎይታና ድማ ንቅዱስ የልዮስ ናብ ደቡባዊ ግብፂ ጎምኑዲ ከይዱ ኣብ ቅድሚ ከሓዲ ኣርማኒዮስ መስኪሩ ሰማዕትነቱ ምእንቲ ክፍጽም ኣዘዞ። ቅዱስ የልዮስ ድማ ናብ ከሓዲ መኮንን ኣርማኒዮስ ከይዱ ኣብ ቅድሚኡ ናይ ጎይታናን ኣምላኽናን ኢየሱስ ክርስቶስ ክብሪ መስከረ። ኣርማኒዮስ ድማ ሒዙ ብዙሕ ግዜ ኣሳቀዮ። ነገር ግን ድሕሪ መከራኡ ጎይታና ፍጹም ጥዑይ እንዳገበረ ይፍውሶ ነበረ። ድሕሪኡ ንኣማልኽቶም ብግዲ ከስግድዎ ንቅዱስ የልዮስ ሒዞም ናብቲ ናይ ጣዖት ቤት ሒዞሞ ኣብ ዝኸዱ ግዜ ቅዱስ የልዮስ ድማ ምድሪ ኣፋ ከፊታ ነቶም ጣዖታት ምእንቲ ክትውሕጦም ናብ ጎይታና ኣብ ጸለየ ግዜ 70 ጣዖታትን 130 ዝኾኑ ናይ ጣዖት ካህናትን ምድሪ ኣፋ ከፊታ ውሓጠቶም። ነዚ ዝረኣዩ ኩሎም ብናይ ቅዱስ የልዮስ ኣምላኽ ኣሚንና ኢና ኢሎም ብምዝራብ ብጎይታና ኣመኑ። መኮንን ኣርማኒዮስ ድማ ኣነ እውን ብናይ ቅዱስ የልዮስ ኣምላኽ ኣሚነ ኣለኹ ኢሉ ብጎይታና ኣመነ።
ድሕሪኡ መኮንን ኣርማንዮስ ምስ ቅዱስ ዮልዮስ ናብ ኣትሪብ ከይዱ ኣብ ቅድሚ ናይ ኣትሪቡ መኮንን ናይ ጎይታና ክብሪ መስከሩ። ናይ ኣትሪብ መኮንን ድማ ሒዙ ብጣዕሚ ኣሰቃዮም። ብፍላይ ድማ ንቅዱስ ዮልዮስ ብጣዕሚ ብምስቃይ ክሳብ ዝመውት ኣብፅሖ። ጎይታና ግን ፍጹም ጥዑይ ገይሩ ፈወሶ። ኣብ ሓደ ዕለት ድማ ናይ ጣዖቶም በዓል ኣብ ዝኾነ ግዜ ብሽልማት ኩሉ ሸሊሞም ኣወቂቦም ብምብራህን ብዕንባባ ኣወቂቦምን ንጽባሒቱ መጺኦም በዓሎም ንምኽባር ተቐሪቦም ሓደሩ። ቅዱስ ዮልዮስ ድማ ነዚ ምስ ረኣየ እቶም ጣዖታት ምእንቲ ክጠፍኡ ናብ ጎይታና ኣብ ጸለየ ግዜ ጎይታና መልኣኹ ልኢኹ ርእሲ ናይቶም ጣዖታት ቆሪጹ ደርበዮ። ነቲ ቤት ከዓ ብምልኡ ኣቃጸሎ። ንጽባሒቱ ድማ ከም ልማዶም ናይ ጣዖታቶም በዓል ከኽብሩሎም ብዝኸበሩ ኣልባሳት ተሸሊሞም ምስ መጹ ጠፊኦምን ተሰባቢሮምን ረኸብዎም እሞ በዚ ግዜ ናይ ጣዖቶም ድኻምነት ፈሊጦም ንርእሶም ከድሕኑ ዘይከኣሉ ደኣ እዞም ጣዖታት ከመይ ገይሮም ንዓና ከድሕኑ ይኽእሉ ኢሎም ሓሰቦ እሞ ድሕሪኡ ናብ ቅዱስ ዮልዮስ ቀሪቦም ተማሂሮም ብጎይታና ኣመኑ። ከምኡውን ናይ ኣትሪቡ መኮንን ብጎይታና ኣመነ። ድሕሪኡ ድማ ቅዱስ ዮልዮስ ጥዋ ናብ ትበሃል ሃገር ከይዱ ንመኮንን ሰይፈኒ እሞ ሰማዕትነተይ ፈጽመለይ በሎ። እቲ መኮንን ድማ ኣነ ነዚ ኣብ ልዕሊኻ ክገብር ኣይከኣለንን እዩ በሎ። ቅዱስ ዮልዮስ ድማ ኣብ ኢድ ተኸተልቱ ሴፍ ኣትሒዙ ከፈራርሖ ፈተነ። ተኸተልቱ ድማ ሴፍ ሒዞም ንኹላትና ሰማዕትነትና ፈጽመልና በልዎ። ነገር ግን እቲ መኮንን እምቢ ስለ ዝበሎም ቅዱስ ዮልዮስ ብጸሎቱ ኣብ ልዕሊ እቲ መኮንን ርኩስ መንፈስ ከም ዝሓድር ገበረ። ልቡ ናብ ክፍኣትን ጨካንን ከም ዝዝንብል ገበረ እሞ ልዕሊ 500 ዝኾኑ ናይ ቅዱስ ዮልዮስ ኣገልገልቲ ድማ ሴፍ መዚዞም ብምሃብ ምእንቲ ክቐትሎም ኣገደድዎ። ርኩስ መንፈስ ኣብ ልዕሊ እቲ መኮንን ስለ ዝሓደረ ናይ ቅትለት ደብዳቤ ጸሓፈሎም። ኣብታ ሰዓት ተኸተልቱ በብተራ እንዳኸዱ ተሰየፉ። ቅዱስ ዮልዮስ ድማ ምስ ወዱ ምስ ቴዎድሮስን ምስ ዝኸበረ ሓዉ ዮንያስን ምስ 500 ኣገልገልቱን ክሳዱ ኣሰይፉ ሰማዕትነቱ ፈጸመ። ናይ ጎምኑድን ናይ ኣትሪብን መኳንንቲ እውን ተሰይፎም ብሰማዕትነት ዓረፉ። ካብ ኣህዛብ ብጎይታና ዝኣመኑ ብጠቕላላ ቁጽሮም 1500 ሰባት ሰማዕትነት ኮይኖም ናይ ክብሪ ኣኽሊል ተጎናጸፉ። ምእመናን ድማ ንናይ ቅዱስ ዮልዮስን ናይ ወዱን ናይ ሓዉ ስጋ ኣልዒሎም ብክብሪ ናብ ሃገረ እስክንድርያ ወሲዶም ውቅብቲ ዝኾነት ቤተ ክርስቲያን ሰሪሖም ኣብ ውሽጣ ኣንበርዎም። ካብ ስጋኦም ድማ ዓብይ ዝኾነ ብዙሕ ድንቂ ተኣምራት ተገብረ። ናይ ቅዱስ ዮልዮስ ረድኤት በረኸቱ ይሕደረና፣ ብጸሎቱ ይምሓረና፣ ኣሜን። ጥቅምቲ 25 ዝኽበሩ ዓመታዊ ቅዱሳን በዓላት ኣቡነ አቢብ፣ ኣባ ቡላ፣ ኣባ እቡለይ ገዳማዊ፣ ቅዱስ ዮልዮስ ሰማዕት፣ ቅዱሳን አብርሃምን ሃሬክን፣ ቅዱሳን አሞኒን ሙስያን ወለዲ ቅዱስ እቡለይ፣ ኣሜን። ወርሓዊ በዓላት ድማ ቅዱስ መርቆሬዎስ ሰማዕት፣ ቅድስት ቴክላ ሃዋርያዊት፣ ቅዱስ ኣብ ከረዙን ሰማዕት፣ ቅዱስ ድሚያኖስ ሶርያዊ፣ ቅዱስ ኣቦፋና ጻድቅ፣ ዓቢ ኣባ ቢጻርዮን። ናይ 25 ስንክሳር ቅዱሳን በረከቶም ይሕደረና፣ ኣሜን። ብጸሎቶም ይርድኡና፣ ኣሜን። ከምኡውን ናይ 26 ጥቅምቲ ስንክሳር ንቕጽል፣ ኣሜን። በረከቶም ይሕደረና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 26 ጎይታና ካብ ዝመረጾምን ንሕሙማት ምእንቲ ክፍውሱ ድማ ስልጣን ካብ ዝሃቦም ካብ 72 ኣርድእቲ ዝኾነ ቅዱስ ሃዋርያ ጢሞና ብሰማዕትነት ዓረፈ። ከምኡውን በዚ ዕለት ቅዱስ ያዕቆብ ወልደ ዮሴፍ ዓመታዊ በዓል እዩ። ሃዋርያዊ ቅዱስ ጢሞና። እዚ ቅዱስ ሃዋርያ ከዓ ሰማያዊ ሃብትን መለኮታዊ ሓይልን ገንዘብ ገይሩ ንኹሎም ሕሙማት ፈወሶም። ንኣጋንንቲ ቀጥቂጡ ብምግዛእ ድማ ንሰባት ካብ እስራቶም ፈትሖም። ጎይታና ብስጋ ኣብ ምድሪ ከሎ ሃዋርያ ቅዱስ ጢሞና ብዙሕ ኣገልጊልዎ እዩ። ጎይታና ድማ ብሞቱ ንኹሉ ዓለም ፈጺሙ ኣድሒኑ ስርዓት ሰሪዑ ናብ ሰማይ ምስ ዓረገ ቅዱስ ጢሞና ደጊሙ ንሃዋርያት ኣገልገሎም።
ኣብ 50 መዓልቲ ጳራቅሊጦስ ኣብ ዝወረደ ግዜ ናይ ምጽንናዕ ጸጋ መንፈስ ቅዱስ ተቐበለ። ድሕሪዚ ድማ ምስቶም 7 ኮይኖም ዝተቖጽሩ ዲያቆናት ሃዋርያት ሸምዎ። ንሳቶም ኩሎም መንፈስ ቅዱስን ፍልጠትን ዝተመልኡ ከም ዝኾኑ መጽሓፍ ኣብ ግብሪ ሃዋርያት ምስክር ኮይኑ እዩ። ቅዱስ ጢሞና ወንጌል ብምስባኽን ንድውያን ብምፍዋስን ብዙሕ ምስ ኣገልገለ ብቓል ካብ ብልቃ ካብ እትበሃል ሃገር ብወገን ምዕራብ ስብራ ኣብ ዝበሃል ዓዲ ሃዋርያት ኤጲስቆጶስነት ሸምዎ እሞ ነቶም ናይቲ ሃገር ኣህዛብ ክብሪ ይኹኖም እሞ ንናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃይማኖት ኣስተምሃረ። ካብ ወገን ዮናናውያን ኣይሁድን ዝኾኑ ብዙሓት ኣስተምሂሩ እውን ኣጥመቖም። ገዛኢ ናይቲ ሃገር እዚ ኣብ ሰምዐ ግዜ ንቅዱስ ጢሞና ሒዙ ጽኑዕ ስቃይ ኣሰቃዮሞ። ድሕሪ ብዙሕ ስቃይ ድማ ብእሳት ስለ ዘቃጸሎ እዚ ቅዱስ ሃዋርያ ንሰማዕትነቱ በዚ ፈጺሙ መንግስተ ሰማያት ወረሰ። ናይ ክብሪ ኣክሊል ድማ ተጎናጸፈ። ናይዚ ቅዱስ ሃዋርያ ጢሞና ረድኤት በረኸቱ ይሕደረና ብጸለቱ ይምሓረና ኣሜን። ከምኡውን ቅዱስ ያዕቆብ ወልደ ዮሴፍ። እዚ ቅዱስ ወዲ ጸራቢ ዮሴፍ እዩ። ንሱ ድማ ካብ ኩሎም ደቁ እቲ ዝነኣሰ ነበረ። ንሱ ንጹህ ድንግል ነበረ እሞ ምስ ጎይታና እውን ዓበየ። ስለዚ ድማ ክብሪ ይኹኖሞ ንጎይታናን ኣምላኽናን ኢየሱስ ክርስቶስ ሓው ተባሃለ። ድሕሪ ናይ ጎይታና ዕርገት ሃዋርያት ኣብ ኢየሩሳሌም ኤጲስቆጶስ ገይሮም ሸምዎ እሞ ክብሪ ይኹኖሞ ብጎይታናን ኣምላኽናን ኢየሱስ ክርስቶስ ስም ምሂሩ ንብዙሓት ናብ ቅንዕቲ ተዋህዶ ሃይማኖት መለሶም። ናይ ክርስትና ጥምቀት እውን ኣጥመቖም። እግዚኣብሔር ብኢዱ ዓበይቲ ድንቅታት ተኣምራት ገበረ። ኣብ ሓደ ዕለት ኣብ ጎደና ክጓዓዝ ከሎ ንሓደ ሽማግለ ረኸበ እሞ ቅዱስ ያዕቆብ ድማ ሽማግለ ሆይ ኣብ ቤትካ ክትሕድረኒ ዶ ትኽእል በሎ። ኣረጋዊ ድማ እሺ ከም ዝበልካየ ይኹን በለ። ብሓድነት ክጓዓዙ ከለዉ ድማ ጋኔን ዝሓደሮም ሰብ ረኸቦ እሞ ኣብ ዝረኣየ ግዜ ድማ ኦ ናይ ክርስቶስ ሃዋርያ ኣነ ምሳኻ እንታይ ኣለኒ ከተጥፍኣኒ ዶ መጻኻ ኢሉ ገዓረ። ሃዋርያ ድማ ብናዝሬቱ ብኢየሱስ ክርስቶስ ስም ተጸጋዕ ካብዚ ሰብ ድማ ውፃእ በሎ። ብቕጽበት ድማ እቲ ጋኔን ካብቲ ልዕሊ ሰብ ወፀ። እቲ ሽማግለ ነዚ ድንቂ ተኣምር ርእዩ ሰንበደ። ኣብ ትሕቲ እግሪ ሃዋርያ ወዲቑ ድማ ከምዚ በሎ፣ ናብ ቤተይ ክትኣቱ ኣይግብኣንን እዩ። ነገር ግን ምእንቲ ክድሕን ቤተሰበይ እውን ምእንቲ ክድሕኑ እንታይ ክገብር በለ። ኣብታ ግዜ ሃዋርያ ቅዱስ ያዕቆብ ኣቤቱ ጎይታይ መንገደይ ኣቕኒዕካለይ ኢኻ እሞ የመስግነካ ኣለኹ ኢሉ ንጎይታና ኣመስገኖ። ናብ ሽማግለ ተመሊሱ ድማ ናይ ድሕነት ነገሮ እሞ ክብሪ ይኹኖሞ ስለ ጎይታናን ኣምላኽናን ኢየሱስ ክርስቶስ ሰብ ምዃን ስለ መከራኡ ስለ ሞቱን ስለ ትንሳኤኡን መሃሮ። ድሕሪኡ እቲ ሽማግለ ሰብኣይ ነዚ ሃዋርያ ናብ ቤቱ የእተዎ እሞ ቤተሰቡ ኩሎም ድማ ናብኡ ተኣኪቦም ቅዱስ ያዕቆብ ድማ ምሂሩ ናይ ክርስትና ጥምቀት ኣጥመቖም። ናይ ጎይታና ኢየሱስ ክርስቶስ ስጋኡን ክቡር ደሙን ኣቐበሎም። ኣብታ ከተማ ዝነብሩ ሰባት ድማ ኣብ ሰምዑ ግዜ ብዙሓት ንሕሙማት ናብኡ ኣምጽኡ፣ ንኹሎም ከዓ ኣድሓኖም። ንዕኦም ሃይማኖት ምሂሩ ብኣብ በወልድ መንፈስ ቅዱስም ኣጥመቖም። ቀሳውስትን ዲያቆናትን እውን ሸመሎም። ነቲ ሽማግለ ኤጲስቆጶስ ገይሩ ሸሞ። ክብሪ ይኹኖሞ ናይ ጎይታና ወንጌል ሃቦም እሞ ድሕሪኡ ምእንቲ ክምህር ናብ ካልእ ሃገራት ወፂኡ ከደ። ሓንቲ መኻን ሰበይቲ ነበረት እሞ እግዚኣብሔር ቆልዓ ምእንቲ ክህባ ስለኣ ምእንቲ ክጽልየላ ንቅዱስ ያዕቆብ ለመነቶ። ንሱ ድማ ጸልየላ እሞ ወዲ ወለደት። ስሙ ድማ ያዕቆብ ኢላ ስም ኣውፅኣትሉ። ንወዳ ተሸኪማ ከዓ ናብ ሃዋርያ ቅዱስ ያዕቆብ መጽያ ሰላምታ ኣቕረበትሉ። ምስ ወዳ ድማ ካብኡ ተባረኸት። ድሕሪኡ ሓደ መዓልቲ ብዙሓት ኣይሁድ ናብኡ ተኣኪቦም መጹ እሞ ስለ ጎይታና ስለ ኢየሱስ ክርስቶስ ወዲ መን ምዃኑ ምእንቲ ክትነግሮም ሓተትዎ። ንሱ ጎይታና ወዲ ዮሴፍ ከም ዝኾነ ቅዱስ ያዕቆብ ድማ ሓው ከም ዝኾነ ከም ዝነገሮም ሓሲቦም ነበሩ። ቅዱስ ያዕቆብ ድማ ናብ ሳልሳይ ደርቢ ወፂኡ ናይ ጎይታና ናይ ኢየሱስ ክርስቶስ ኣምላኽነት ወዲ እግዚኣብሔር ከም ዝኾነ እውን ምስ ኣብ ድማ ትኽክል ከም ዝኾነ ክገልጸሎም ጀመረ።
ነዚ ኣብ ሰምዑ ግዜ ድማ ብጣዕሚ ተቆጥዑ ካብ ልዕሊ ደርቢ ኣውሪዶም ድማ ዝጸንዐ ግርፋት ገረፍዎ ካብቶም ህዝቢ ሓደ ናይ ልብሲ መሕጸቢ ናይ ዕንጸይቲ ገበታ ዝሓዘ ሓደ መጺኡ በቲ ዕንጸይቲ ንቅዱስ ያዕቆብ ርእሱ ሃረሞ እሞ ኣብታ ግዜ ድማ ንነፍሱ ናብ ኢድ እግዚአብሔር ሃበ ስለኡ ድማ ከምዚ ተባሃለ ወይኒ ሰትዩ ከም ዘይፈልጥ ድማ ደም ካብ ዘለዎ ወገን ከም ዘይበልዐ ኣብ ርእሱ ድማ ላም ከም ዘይሕለፈ ኣብ መሕጸቢ ከም ዘይተሓጸበ ክልተ ልብሲ እውን ከም ዘይለበሰ ኩሉ ግዜ እውን ከም ዝቆውምን ከም ዝሰግድን ተጻሓፈ ካብ መቃሙ ዝተለዓለ እግሩ ሓቢጡ ነበረ እሞ ድሕሪኡ ዓሪፉ ኣብ ጎኒ ቤተ መቅደስ ቀበርዎ በረኮት ናይ ቅዱስ ያዕቆብ ወዲ ዮሴፍ ምስ ኩላትና ይኹን ኣሜን። ጥቅምቲ 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ያዕቆብ ሐዋርያ ወልደ ዮሴፍ፣ ቅዱስ ጢሞና ሐዋርያ ወዲያቆን፣ ቅዱስ አግናጢዮስ፣ ቅዱስ ፊልጶስ። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ አቡነ ሃብተ ማርያም ጻድቅ፣ አቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታተ ናግራን፣ ቅዱስ አቡነ ሰላማ ከሳቴ ብርሃን ከሳቴ ምስጢር አቦና አሜን። በረከቶም ይሕደረና ናይ 26 ቅዱሳን በረከቶም ይሕደረና አሜን። ከምኡውን ናይ 27 ናይ መድኃኔ ዓለም አቦና ስንክሳር ንቕጽል ምሕረትን ቸርነትን አምላኽነትን ሰለስትነትን ሓድነትን ናይ መድኃኔ ዓለም አቦና ምስ ኩላትና ይኹን አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ጥቅምቲ 27 እንኳዕ ናብ ፈጣሪና መድኃኔ ዓለም ኢየሱስ ክርስቶስን ናብ ቅዱሳን አባ መቃርስን አቡነ መብዓ ጽዮንን ናብ አባ ጽጌ ድንግልን ዓመታዊ በዓል ብሰላም አብጽሐኩም አሜን። መድኃኔ ዓለም ክርስቶስ ጎይታና መድኃኔ ዓለም ክርስቶስ ንዓና ክብል ብዝፈጸሞ ናይ መድሓን ስራሕ ክፉኣት አይሁድ ሰዓት 3 ናይ ምሸት ኣብ ውሽጢ ጌተ ሰማኒ ሓዝዎ ሙሉእ ለይቲ ምስ ሃናን ቀያፋን ከመላለስዎ ኣሲሮም ክቕጥቅጥዎ ሓደሩ። ስቕ እንተበሎም ንዓይኑ ሸፊኖም ገጹ ጸፍዕዎ ምራቆም ተፍእሉ ዘበቱበት ንርእሱ ድማ ብዘንጊ ሃረምዎ። ንሱ ግን ንኹሉ ተዓገሰ። ንግሆ ካብቲ ገዛኢ ሞት መታን ክፍረዶ ኣቕረብዎ። በሰለስተ ሰዓት ኣካሉ ክሳብ ዝውዳእ እየተዘባዘቡት እንዳወቕዑ ማለት 6666 ጊዜ ገረፍዎ። ኣብ ሊቶስጥሮስ ኣደባባይ ድማ ርሑስ መስቀል ኣሸኪሞም ናብ ቀራንዮ ወሰድዎ። ሰዓት 12 ብነዋሕቲ መስማር ኣብ 5 ቦታ ሸንኪሮም ሰቐልዎ። 7 ዓበይቲ ተኣምራት ኣብ ምድርን ሰማይን ተረኣዩ። ዓለም ጸልሚታ ከላ ጎይታ ኣብ ልዕሊ መስቀል ኮይኑ 7 ቃላት ተዛረበ። ናይ ቀትሪ ኣካባቢ ሰዓት 3 ብባሕሪ ስልጣኑ ቅድስቲ ነፍሱ ካብ ቅዱስ ስጋኡ ፈለየ። በታ ሰዓት ድማ ናብ ሲኦል ወሪዱ ነቶም ዝተኣስሩ ኩሎም ፈትሖም። ሰዓት 5 ለውሃት ዮሴፍን ኒቆዲሞስን ብዓብይ ክብርን ሓዘንን ኣብ ሓድሽ መቃብር ቀበርዎ። ለውሃት ማለት እዩ። በታ መዓልቲ ድማ ድንግል ማርያም ልባ ብሓዘን ተቃጸለ። ቅዱስ ዮሐንስ ፈታዊኡ ድማ ፍጹም ልቕሶ አልቀሰ። ቅዱሳን ኣንስቲ ከእውያ ወዓላ። ፈጣሪናን ኣምላኽናን ኢየሱስ ክርስቶስ ዝተሰቕለ መጋቢት 27 እኳ እንተኾነ እቲ በዓል ናብ ጥቅምቲ ክመጽእ ዝገበሩ ኣበው ሊቃውንቲ እዮም። ምክንያቱ ድማ ብዙሕ ግዜ መጋቢት 27 ኣብ ውሽጢ ዓብይ ጾም ስለ ዝውዕል ብምዃኑን ናይ ንጉስ በዓላት ኣብ ዓብይ ጾም ስለ ዘይፍቀዱን እዩ። ምንም እኳ ኣብ ቀረባ ግዜ ኣብ ዓብይ ጾም ዘንግሱ ሓደ ኣብያተ ክርስቲያናት እንተሃለዉ ኣቦታትና ግን ከምኡ ዝበለ ስርዓት ኣየጽንሑልናን። ከበሮን ናይ ሽብሸባ ዝማረን ድማ ኣብቲ ወቕቲ ዝተፈቕደ ኣይኮነን። በዚ ምክንያት ድማ በዓል ስቕለቱ ንግሱ ናብ ጥቅምቲ 27 ክመጽእ ከሎ መጋቢት 5 ገብረ መንፈስ ቅዱስ ንግስ ናብ ጥቅምቲ 5 መጋቢት 10 መስቀል ናብ መስከረም 17 መጺኡ ከም ዝኽበር ኮነ። በረኸቶም ይሕደረና። ቸርነት ናይ መድኃኔ ዓለም እውን ምስ ኩላትና ይኹን ኣሜን። ኣባ መቃርስ ብጻዊ በዚ ስም ዝጽውዑ ቅዱሳን ብዙሓት እዮም። ዓቢ መቃርስ
መቃርስ እስክንድርያዊ መቃርስ ባሕታውን ከም ምሳሌ ምጥቃስ ይከኣል። እዚ ቅዱስ ድማ መቃርስ ኤጲስቆጶስ መቃርስ ቡጻዊ መቃርስ ዝሃገረ ቃው ይበሃል። ኩሉ ግዜ ድማ መጸዊዑ እዩ። እዚ ቅዱስ ናይ 500 ክፍለ ዘመን ሰብ ክኸውን ከሎ ተኸታሊ ቅዱስ ቄርሎስን ቅዱስ ዲዮስቆሮስን እዩ። ካብ ጽባቐ ህይወቱን ምስማር ቅዱስናኡን ዝተለዓለ ኣበው ኣመስኪኖም ኣይጸግብዎን ነበሩ። ልቢ ኣምላክ ቅዱስ ዳዊት ድማ ጻድቅ ከም ዕንበባ ይፈሪ ከም ዝበሎ ኣብ መዝሙረ ዳዊት መዝሙር 91 ከምኡውን ወይ ከውን ከመ ዕፅ እንተ ትክልት ሃበው መሃዘማይ መዝሙር ምዕራፍ 1 ፍቕዲ 3 ከም ዝበሎ ቅዱስ መቃርስ ብጣዕሚ ብዙሕ ትሩፋት ኣፍረየ። ቅድሚ ኩሉ ኣብ በረኻ ነባሪ ካብ ዝኾነሉ መዓልቲ ጀሚሩ ስለ ፍቕሪ ጎይታና ንውዓቱ ከም ዛራ ማይ እናፈሰሰ ንርእሱ ብሓፂን ዘንጊ ይሃርሞ ነበረ። ቃው ኣብ እትበሃል ሃገር ጳጳስ ኮይኑ ኣብ ዝተሾመ ጊዜ ድማ ተጋድልኡ ኣይቀነሰን። ወላ እኳ ጳጳስ እንተኾነ ዝለበሶ ናይ በረኻ ቆርበት እዩ። ካብ ብቕዓቱ ዝተለዓለ ሓጢያት ህዝቡ ኣብ ግንባሮም ተጻሒፉ እናተረኣዮ ስለ ወገናቱ የልቅስ ነበረ። ኣብ ውሽጡ ቤተ መቕደስ ቆይሙ ክሳብ ክሳዱ ዝቃጸል ድማ ይልቅስ ነበረ። ኩሉ ግዜ ክቅድስ ከሎ ንጎይታና ምስ መላእኽቱ ይርእዮ ነበረ። ሓደ መዓልቲ ድማ ጎይታና ንቅዱስ መቃርስ ኦ ጳጳስ ነዞም ህዝቢ ገስጾም እንተገሲጽካዮም እሞ እንተዘይሰምዑኻ እቲ ዕዳ ኣብ ልዕሊኦም እዩ በሎ። ቅዱስ መቃርስ ድማ ነቶም ህዝቢ ካብ ሓጢያቶም ክምለሱ ይመኽሮምን ይልምኖምን ነበረ። ድሕሪ እዚ ኩሉ ኣብ ጉባኤ ኬልቄዶን ጉባኤ ኣብዳን 636 ጳጳሳት ንንጉስ ፈሪሖም ንሃይማኖቶም ክኽሕዱ ከለዉ ቅዱሳን ዲዮስቆሮስን መቃርስን ንተዋህዶ ኣይክሕድን ብማለቶም ሃረምዎም። ብዙሕ ኣሳቅዮም ድማ ናብ ደሰት ጋግራ ኣሳደድዎም። ቅዱስ ዲዮስቆሮስ ኣብ ውሽጢ ጋግራ ክመውት ከሎ ቅዱስ መቃርስ ናብ እስክንድርያ ተመሊሱ ንህዝቢ ክመክር ከሎ ሓዝዎ። ናብ ቤት ደርብዮም ድማ እናደጋገሙ ንኮላሊቱ ረገጽዎ። ካብ ብዝሒ መከራኡ ድማ በዛ መዓልቲ ንነፍሱ ኣሕሊፉ ሃበ። እዚ ቅዱስ ንምውታት ብምትንሳእ ወሲኽካ ብዙሓት ተኣምራት ሰርሐ። ኣበው ድማ ስለ ቅዱስ መቃርስ ኢሉ ጎይታ ክምሕሮም ከምዚ ኢሎም ይጽልዩ ነበሩ። ሰላም ሰላም ለፈያታዊ ዘቀደሶ ሃገረ ጽጌ የአሃዝ ምስለ ጻድቃን በተዋርሶ ተዘከረኒ ክርስቶስ ኣመት መጽእ ለተዋቅሶ በእንተ መቃርስ ጻድቅ እንተ መጠዎ ነፍሶ ወበበትረ መስቀል ዘይዘብጥ ርእሶ ይብል። በረከተ ምሕደረና አሜን። ከምኡውን ኣባ መባጽዮን በረከት ኣባ መባጽዮን ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃገርና ኢትዮጵያ ብጣዕሚ ብዙሓት ቅዱሳን ከተፈሪ ከላ ሓደ ሓዲኦም ድማ ዝተፈልዩ እዮም። ጻድቅ ኣባ መባጽዮን ኣብ 1500 ክፍለ ዘመን ኣብ ከባቢ ሽዋ ሻሞ ዝተለዓሉ ጻድቅ እዮም። ገና ካብ ቁልዕነቶም ፍቕሪ ናይ እመቤትናን ናይ ጎይታናን ዝመልኦም ነበረ። ኣብ 3 ዓመቶም ካብ ጋሻ ዝወሰድዋ ስእሊ ኣድህኖ ተፈልያቶም ኣይትፈልጥን ነበረት። ኣብ ልዕሊ ጉብዝናኦም ድማ ቡልያትን ሓዲሳትን ንቅኔ ወሲኽካ ተምሃሩ። ንቤተሰቦም ኣፍቂዶም ብምናኔ ናብ ገዳም ኣተዉ። ድሕሪኡ ዘሎ ገድሎም መን ክኢሉ ክዝርዝሮ እዩ። ብፍላይ ዓርቢ ንናይ ጎይታና 13 ሕማማትን ንምዝካር ዝቕበልዎ ዝነበሩ መከራ ብጣዕሚ ብዙሕ እዩ። እምኒ ተሰኪሞም ንባዓቶምን ረሃጾምን እናተንጠፍጠፈ ይሰግዱ። ብእምኒ ንደረቶምን ንሕቆምን ይሃርሙ፣ ንርእሶም ይገርፉ፣ ብዋንጫ ሓሞት ኮሶ መሊኦም ይሰትዩ ነበሩ። ድሕሪ እዚ ኩሉ ወርሒ ኣብ ዝኣተወ ኣብ 27 ስለ መድሃኒ ዓለም ስዋ ጸሚቖም ሕምባሻ ሰሪሖም ናብ ዕዳጋ ይወፁ እሞ ይዝክርዎ ነበሩ። ካብቲ ዝኽሪ ዝተንከፈ ይፍወስ ነበረ።
ካብ ብዝሒ ንውዓቶም ዝተለዓለ ኣዒንቶም ምስ ጠፍአ ድንግል ማርያም መጺኣ ብርሃናዊ ዓይኒ ሃበቶም። ስለዚ ድማ ተክለ ማርያም በትረ ማርያም ይበሃሉ እዮም። በረከቶም ኣሕደረና። ጎይታና ድማ ስለ ፍቅሮም ብኣምሳል ህፃን ይግለጸሎም፣ ንሶም ድማ ሓቂፎም ይስዕምዎ ነበሩ። እዞም ጻድቕ ተዛሪብና ዘይንውድኦ ተጋድሎም ጎይታ በዛ መዓልቲ ንነፍሳት ካብ ሲኦል ከውፅኡ ስልጣን ሃቦም እሞ ኣቦና ቅዱስን ጻድቅን መባኣጽዮን ድሕሪ ብዙሕ ትሩፋት ዓረፉ። በረከቶም ይሕደረና ኣሜን። ከምኡውን ኣባ ጽጌ ድንግል ዘወለቃ እዞም ጻድቕ ኣቡነ ጽጌ ድንግል ኣብ 1400 ክፍለ ዘመን ዝነበሩ ሊቅን ገዳማውን እዮም። ሓረገ ዘርኦም ካብ ቤተ እስራኤል ከም ዝምዘዝ ወላ እኳ እንተተፈልጠ ኢትዮጵያዊ እዮም። ኣቐዲሞም ኣይሁዳዊ ብምዃኖም ንኢየሱስ ክርስቶስን ንኣዲኡ ድንግል ማርያምን ኣይኣምኑ ነበሩ። ዝተምሃሮ ድማ ብሉይ ኪዳን ጥራይ ነበረ። ኣብቲ ግዜ ድማ ክርስቶስ ኣይተወልደን፣ እቲ ትክክለኛ እምነት ኣይሁድ እዩ እናበሉ ምስ ክርስቲያን ይከራኸሩ ነበሩ። ሓደ መዓልቲ ግን ምስ ዓብይ ሊቅን ገዳማውን ኣቡነ ዜና ማርቆስ ተራኸቡ። እዞም ጻድቕ ስለ ዘይከኣልዎም ተሸኒፎም ብክርስቶስ ኣመኑ። ኣቡነ ዜና ማርቆስ ድማ ምሂሮም ክርስትና ምስ ኣጥመቐዎም ጽጌ ድንግል በልዎም። ምስ መንኮሱ ድማ ጽጌ ብርሃን ተባሃሉ። ቀጺሎም ድማ ብጾምን ብጸሎትን ክጋደሉ ንእመቤትና ምስ ለመኑ ድማ ምስጢር ተገለጸሎም። ንናይ እመቤታችን እመብርሃን ስእለ አድህኖ በአበባ ተኸቢባ ብብርሃን ተዋሒጣ ድማ ተመልከቱ። በዚ ምክንያት ድማ ሎሚ ብጣዕሙ ዝፍለጥ ንማህለተ ጽጌ 150 ኣርኬ ገይሮም ደረሱ። ክሳብ ዕለተ ዕረፍቶም ድማ ንእመቤትና ንውዳን ኣብ ገዳሞም ኣብ ከባቢ ወለቃ ዝርከብ እንዳመስገኑ ነበሩ። በዛ መዓልቲ ድማ ዓረፉ። በረከቶም ይሕደረና ኣሜን። አምላክ ቅዱሳን በአማኑኤል ስሙ ብድንግል ማርያም አዲኡ ስሙ እሙ ብዝፈሰሰ ደሙ ብዝተወግአ ጎኑ ብንጽህናኡ ብቅዱስናኡ ይምሓረና። ካብ መስቀሉ ካብ ቅዱሳኑ በረከት ድማ ኣይፈለየና ኣሜን ለይኩን። ጥቅምቲ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ጎይታናን ኣምላኽናን ኢየሱስ ክርስቶስ መድኃኔ ዓለም ቅዱስ መቃርስ ብጻዊ አቡነ መባጽዮን ጻድቅ አባ ጽጌ ድንግል ዘወለቃ። ወርሓዊ በዓላት ቅዱስ መቃርስ ናይ ኩሎም መነኮሳት ሓለቃ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅና ሰማዕት፣ ማር ቅዱስ ፊቅጦር። በረከቶም ይሕደረና አሜን። በረከቶም ይሕደረና ኩሎም ቅዱሳን አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ምስኩላትና ይኹን ይረክብ አሜን አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዛ በስረነ ታባአነ ጊዜ ውስጥ መንፈስ አላትና ንበልሃነ ኩልስ መዚያ ከየት መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለቺ ድንግል በልናቸው ድንግል በስጋችን መግዚአብሔር ጽባሕ ሰላም ለቺ ቡሩክት አንቲ እምአንስት ቡሩክ ፍሬ ከርስኪ ተንፈስ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሉ ጸልይ ምህረተ እንቲአነ ምህረተ ኩሉ ምሕረተ ምድራ ቃዚት ሀበ ፍቅር ወልድች ኢየሱስ ክርስቶስ ከመይ ይስረለና ኃጣዊነ ተማይጸነቅ ተማጸነቅ ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።